حماده بوسن عقمو ناب زيت سعد محبراو حيل كأير زخالو بلوص محبراو كبرتاتو خمزخوني بأقاطعم نايتي قطباو عبيت دق انستيو وحس هاجراو لمعات بزبل تيما زذكر زلو شمونت مقابيت اهقراوي معالت دق انستيو زوص مجلص حبيروم حبراو ربحا زقدم وصعان بدلن زي قبل نسله فتح الدو مبال كاب زخبرن زدنقن ايرتراو بهالي زمنچو بحبار كتحسبن كتنبابرن كتقمقمن زدف كبرتات نقالس دق انستيو درخيت زهب كوين مصنحو زبرهه اتمغلصي ኤርትራውያን ደቀ አንስትዮ ዘካየደኦ ሓለፋ ዘሎ ቃልስን ካብ ዝተደለበ ብሉጽ ተመክሮታትን ብምሕያል ኣብነቱ ንኻልኦት ንምክፋል ኣብ ዘወናውነሉ መድረኽ ተበጽሐ ምህላው ኣስሚሮሎም ኣብ ኩሉ ኩርናዓት ሃገርን ወፃእን ዝርከብ ሓያል ውዳቢ ኤርትራውያን ደቀ አንስትዮ ከም ናይ መኸተን ንቕሓትን ባይታ ቃልሲ ንኹሉ ዝጸንሐ ድሑር ባህልታትን እምንቶን ኣብ መቐንጣጥ ከምኡን عامتات اب مهنات لعل تراي صوت كم زلو زتقاست مغلصي اب سدت زركبا ኤርትራውያን ደቀ አንስትዮ ኣብ ውሽጢ ሃገር ንዝርከባ ወገናትን ዝሃንጾ መሰልጠኒ ማእከላት ጉልሕ ኣብነት ፈቃርን ርህሩህን ከርሲ ኤርትራዊት ጓለነሰይት ከም ዝኾነ አረድዮም እቲ መግለጺ ኣብ መወዳእታ ነቲ ድሮ ኤርትራውያን ደቀ አንስትዮ ዘካይዶ ዘለዋ ኩልንትናው መኸተይ ማሕበራውን ቁጠባውን ሸነኻቱን መውሓስ ከምኡን ዝናዊ ዕጥቂ ጓለነሰይትን ዝኾነ ንቕሓትን ውዳበን ናብ ዝበረኸ ደረጃ ንምዕራግ ልዑል ተወፋይነት ዝሓትት ስራሕ ከም ዝጽበህ ኣገንዚቦም أهجراو معلتي دك أنستيو نرزنة تعلت كمون ججننة تران إيرتراويان دك أنستيو بزنت أبارا استفلا لي مسنا دقطات معرقة خمزو علت وكلتي إيرين حبيرم نزل أخوات أبتصابه ياسين صالح كأربعين زانتا فقر حاجر وحزو خينة فيك زارين بر شمونت مقابيت أهجراو معلتي دك أنستيو قطباب عيت دك أنستيو واحس هجراو لمعتاب تحت زبلتيما أما لا هجر بدنقت كم اتخبرت وكلتي إرينا ككبوتو أحبيرهم أنت عمر بعيني فكرة تسقري مني حسبكم صبتفوني تحريت حيتفوني تأمر تريني أبزع علم بغلو ኣብቲ ጽምብላት ንቕያን ጅግንነትን ኤርትራዊት ጓንስተይቲ ዘሞግስ ባህላውን ስነ ጥበባውን ትሕዝቶ ከቕርብ እንከሎ ከም ኣብ ምምጻእ ናጽነትን መውሓስ ልዕላውነትን ኣብ ወፍሪ ህንጸት ሃገርን ምርጋጽ ውሕስነት መግብን ንዝፈለምኦ ዕማም ብዝለዓለ ናህሪ ክድፋኣሉ ከም ዝግባእ ተሓቢሩ ኣብ ከተማ ኣስመራ ኣብ ኣዳራሽ ኤክስፖ ኣብ ዝተኻየደ ላዕለወ ሰብ ስልጣን መንግስትን ግንባርን ከምኡውን ኣባላት ባይቶን ሃገራውያን ማሕበራትን ዝተሳተፍዎ ስነ ስርዓት ኣደ መንበር ሃማዲ እዞባ ማእከር ወይዘሮ ኣለም በላይ ኣብ ዘስምዐቶ ቃል ኤርትራውያን ደቂ ኣንስትዮ ንዘካይድኦ ሓለፋ ዘለዎ ቃልስን ካብኡ ዝተደለበ ብሉፅ ተመክሮታትን ብምድንፋዕ ኣብነቱ ንኻልኦት ንምክፋል ኣብ ዘዋናውነሉ መድረኽ ተበፂሑ ከም ዘሎ ኣብሪሃ ወይዘሮ ኣለም ኣስዒባ ኣብ ወፃኢ ዝርከባ ኣባላት ሃማዲኤ ኣብ ዝተፈላለየ ከባቢታት ሃገር ዝሃንጾ መሰልጠኒ ማእከላት ኪንዮ ርእስኻ ምኽኣልን ዕድላት ስራሕ ምፍጣርን ዝኸይድ ተራኸም ዘለዎ ምሕባር መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ንምክታእ ብዝለዓለ ክስራሕ ከም ዝግባእ ኣስሚራትሉ ኣማሕዳር ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ በጎኑ ደቂ ኣንስትዮ ኣብ ቃልስን ናጽነትን መውሓስ ልዕላውነትን ዘርኣይኦ ልዑል ስታፍየ ብምሙጋስ ሃገራዊ ራእን ባህግን ንኽሰምር ኣብ ማዕርነት ደቂ ኣንስትዮ ዝተርፍ ዕማማት ክስተብህለሉን ንምርጋጹ ብውህደት ክስራሕን ኣዘኻኺሩ እቲ ብምኽንያት ሸሞንተ መጋቢት ክካየድ ዝቕንየ ጽምብላት ብመደብ ምልጋስ ደም ሰልፍታት ሴሚናራት ባዛርን ውድድራት ሓፈሻዊ ፍልጠትን ተሰኒ ምንባሩ ሓበሬታ ወከልቲ ኤሪና የረድእ تتولدو فارسنا عدنا إيمان ومروات منا ورثنا قابت لابصوتا بسد لحي صوتا يكون افهم بلات ويكون افهمات شغلك وانا ودل عن جلتر دبر امتك الحطين نتكتر عردت على سنة تعمير بستر عبا قولو عقد كامبونا أنا مسكالة شني سريحنا بستنكر أنت عمر بعيني فكرة تسقري مني حسبكم صبتفوني تحريت حيتفوني تأمر تريني أبزع علم بغلو زخري شمونت مقابيت إيرتراويان ኣብ ዝነብሩለን ከተማታትን ሃገራትን ውን ብድምቀት ይጽምበላሎ ኣብ ቀጠርን ላስ ቬጋስን ዝተኻየደ ስነ ስርዓት ፍሮይን ፍጹም ኣዋሃይዳቶላ
ኤርትራን ነበርቲ ቀጠርን ላስ ቬጋስን ንሸሞንተ መጋቢት አህጉራዊ መዓልቲ ደቂ አንስትዮ ንቅያ ኤርትራዊት ጓል አንስተይቲ ብዘመጉስ ባህላውን ስነ ጥበባውን መደባት ጸንቢሎምዋ ኣብ ከተማ ዶውሓ ቀጠር ኣብ ዝተኻየደ ብምትሕባር ኤምባሲ ማሕበረኮምን ጨንፈር ሃማደን ዝተሰናደአ ስነ ስርዓት ኣምባሳደር ኤርትራ ኣብቲ ሃገር ኣቶ ዓሊ ኢብራሂም ዘስምዐ ኤርትራዊት ጓል አንስተይቲ ኣብ ሕብረተሰብ ግቡእ ቦታ ክትሕዝን መሰላታ ክኽበርን ህዝባዊ ግንባር ሓርነት ኤርትራ ካብ እዋን ሓርነታዊ ቃልሲ ሓያልን ዕቱብን ቃልሲ ከም ዘካየደን ድሙቕ ዓወታት ከም ዘመዝገበን ብምጥቃስ እዚ ዓወታት እዚ ናብ ሙሉእ ኣግዞ ንኽበጽሕ መላእ ሕብረተሰብ ክትዕረሉ ከም ዝግባእ ኣስሚሩሎ ሓላፊት ጨንፈር ሃማደ ኣብ ሃገረ ቀጠር ወይዘሮ ጊደ ምሕረት ኣቦገና ነተራን ኣበርክቶን ኤርትራን ደቂ አንስትዮ ኣብ ምርጋጽን ምውሓስን ናጽነት ከምኡውን መደባት ህንጸት ሃገርን ምስፋን ማሕበራዊ ፍትሕን ድሕሪ ምሙጋዝ ንዝበረኸ ውፅኢት እዚ ተራዚ ክሕይል ውዳቤ ደቂ አንስትዮ ክድንፍዕን ክሰፍዕን ከም ዝግባእ ኣስሚራትሎ እዚ ከምዚ ኢሉ እንከሎ ኤርትራን ነበርቲ ላስ ቬጋስ ሕቡራት መንግስታት ኣሜሪካ ብዘካየድዎ ተመሳሳሊ ድርብ ጽምብል 8 መጋቢትን ዝኽሪ መበል 35 ዓመት ምምስራት ሃገራዊ ማሕበር ደቂ አንስትዮ ኤርትራን ንቅያን ጅግንነትን ኤርትራዊት ጓል አንስተይቲ ብሓበን ከም ዝዘከሩ ካብቲ ቦታ ዝበጽሐና ሓበሬታ አመልኪቶም ሓላፊት ሃማደ ላስ ቬጋስ ወይዘሪት ብስራት ኢያሱ ዘመሓላለፈቶ መልእኽቲ ተራ ኤርትራን ደቂ አንስትዮ ኣብ ኩሉ መዳይን መድረኻትን መስክሩለይ ዘድልዮ ጉልሕ ምዃኑ ብምጥቃስ መንእሰያት ደቂ አንስትዮ ነዚ ታሪክ እዚ ንምውራስን ንምኹላዕን ኣበርቲአን ክሰርሓ ዘኻኺራ ኣብቲ ብባህላዊ መደብ ዝተሰነየ ጽምብል ቃል ኣባል ኮንግረስ ሕቡራት መንግስታት ኣሜሪካ ሚስ ዲና ቱትስ ከም ዝቐረበ እቲ ዝበጽሐና ሓበሬታ ወሲኹ ረድዩ ፈንቀል ጮራ ሙሉእ ብርሃን ኣብ ትሕቲ ዝብል ቴማ ካብ 12 ክሳብ 15 ለካቲት ዝተኻየደ ጽምብል ዝኽሪ ቡራ የበሉ ስርሒት ፈንቀል ብህዝብን ተጋደልትን ዝተፈጸመ ቅያን ጅግንነትን ኣብ ልዕሊ ገዛእቲ ዝወረደ ስዕረትን ኣብ ምጉላሕን ኣብ ወለደታት ኣብ ምስግጋርን ልዑል ኣበርክቶ ከም ዝነበረ ተገምጊሞም እዚ ዝተገልጸ ምምሕዳር ዞባ ሰሜናዊ ቀይሕ ባሕሪ ብ4 መጋቢት ኣብ ከተማ ባጽዕ ምስ ኩሎም መሻርክቱ ኣብ ዘካየዶ ገምጋማዊ ኣኼባ እዩ ማሕዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ጊዮርጊስ ኣብ ዘስማዓተ ቃል እቲ ገምጋም ኣብቲ ሰፊሕ ምድላዋት ዝተኻየደሉ ጽምብል ዝነበሩ ብልጫታት ንቐጻሊ ከም መንጠረ ባይታ ንምጥቃም በቲ ሓደ ጉድለታት ብምእራም ናብ ካልእ ዝበለጸን ዝማዕረገን ስራሕ ንምስግጋር ድማ በቲ ካልእ ኣገዳስነቱ ዓብ ምዃኑ ብምምልካት ነቲ ሃገራዊ ጽምብል ንምድማቕ ንዝተረኣየ ውህደትን ተወፋይነትን መጒሳ ካብ ሚኒስትር ዜና መኮነን ሓበሬታን ጎስጓስን ሚኒስትር ምክልኻል ባህላዊ ጉዳያት ህግደፍ ሃገራዊ ኣዋሃድ ሽማግለ በዓላትን ካልኦትን ዝተወከሉ ተሳተፍቲ ኣብ ዘቕረብዎ ጸብጻባት ኣብቲ ጽምብል ንታሪኽን ባህልን ብረታዊ ተጋድሎ ህዝቢ ኤርትራ ምረት ቃልስን ዝተረኣየ ተወፋይነትን ዝተኸፍለ ረዚን ዋጋን ዝተፈጸመ ጅግንነትን ከምኡውን በሰላ ኩናት ንምሕዋይ ዝተሰላሰለን ዝቕጽል ዘሎን ልምዓታዊ ጉዕዞ ኤርትራን ገስጋሱን ዘንጸባርቕ መሰናድኦታት ከም ዘቐረበ ብምግላጽ ህዝቢ በአካል ከምኡን በመንገድ በማዕከናት ዜና ክከታተሉ ከም ዝኽኣለ ጠቂሶም ምምሕዳር ዞባ ምስ ኩሉ መሓውራቱ ንዝገበሮ ምትሕብባር ኣመስጊኖም ኣኸበኛታት ኣብ መወዳእታ ብኩሎም ኣካላት ንዝቐረበ ጸብጻባት ብዕምቆት ድሕሪ ምዕዛብ ብልጫታት ብምቕራብን ሕፅረታት ብምውጋድን ኤርትራዊ ጅግንነታዊ ታሪኽ ኣብ ምብርባርን ምስናድን ከምኡን ናብ ወለዶታት ንምስግጋር ኣብ ዝካየድ ተመሳሰልቲ ታሪኻዊ ሃገራዊ ጽምብላት ብዝለዓለ ክሰርሑ ምዃኖም ቃላት እዮም ሚኒስትሪ ጥዕና ሕማማት ብምቁፅጻርን ብምክልኻልን ጥዕና ሕብረተሰብ ንምውሓስ ኣብ ዘካይዶ ዘሎ ጻዕሪ ብደረጃ ኣህጉርን ዓለምን ጉሉሕ ዓወታት የመዝግብ ከም ዘሎ ዝፍለጥ እዮም ደረጃ ዕብየትን ብቕዓትን ትካላት ጥዕናን ሞያውያንን ምርግጋጽ ድማ እምነት ኩርናዕ ናይቲ ዓወት እዩ ወኪል ኤሪና ዞባ ደቡብ ዕዋ ሚካኤል ተስፋ ዮሃንስ ንዘዳለወ ጸብጻብ ኣርያም ጎይቶኦም ከተንብበያ ትካላት ጥዕና ዞባ ደቡብ ምምሕዳራውን ክኢላውን ዓቕምታትን ንምምዕባልን ሓድሕድ ተመክሮ ንምልዋጥን ዝሕግዝ ናይ ስራሕ ገምጋማትን ምብጽሕን የካይዳ ከም ዘለዋ ኣብ ጨንፈር ሚኒስትሪ ጥዕና ዞባ ሓላፊ ሕክምናዊ ኣገልግሎት ኣቶ ይስሓቅ ተኽለ ሓቢሩ بمسرت حبريتا كابتن ابت زوبا زركبا سوسان حمشن تكالات ጥዕና ነተን 18 ኣሃዱ ሕክምናዊ ኣገልግሎት زوبا ኣቦተን እናኸዱ ገምጋም ከካይደለን እንከሎ ነተን ዝተረፋ ድማ ካብ ሆስፒታላት መንደፈራ ዓዲ ኸላ ደቀ ምሓረ ዓዲ ቀይሕን ሰንዓፈን ብዝተዋጹ ናይ ጥዕና ክኢላታት ኣብ ምሕደራውን ሞያውን ስራሕታት ተኪሮም ገምጋማት ይካይዱለን ኣለው እቲ መደብ በቀንዱ ኣብ መውሓስ ጥሬትን ምልላይ ሕጽረታትን ዘተኮረ ምክትታል ምዃኑ ዝሓበሩ ክኢላታት ብልጫታት ንምዕቃብን ድኽመታት ንምእራምን ምስ ዝመልከቶም ሓለፍትና ማሕደርትን ናይ ትካል ርክባት ይካየድ ከም ዘለዋ ረድዮም
እዚ ከም ተመክሮ ናይ መጀመርያ ዝኾነ መደብ ተመክሮ ካብ ምልውዋጥ ሓሊፉ ትካላት ጥዕና ብሓፈሻ ሆስፒታላት ድማ ብፍላይ ኣብ መንጎአን ቅዱስ ቅንኢ ናይ ምውዳር መንፈስ ክሕድራ ከም ዝሕግዝ ድማ ገሊጾም። ኣብ ሚኒስትሪ ጥዕና ሓላፊ ጨንፈር ኣገልግሎት ክንክን ጥዕና ዶክተር ጎይቶኦም መብራህቱ ኣብ ዝሃቦ ሓበሬታ ድማ እቲ ዕላማ ጥዕና ሕብረተሰብ ንምሕላውን ጽፈትን ስሉጥነትን ኣገልግሎት ንምርጋጽን ምዃኑ ጠቒሱ ብዝወፀ መምዘኒ ነጥብታት ንዕውታት ሆስፒታላት መተባብዒ ከም ዝውሃብ ሓቢሩ። ኣብ ቀንዲ መስመር ኣስመራ መንደፈራ ዝርከብ 7 ኪሎ ሜትር ዝንውሓቱ ጽርግያ ዓቐበት መንጎዳ ብኩባንያ ህንጻ ብድሆ ይጽገን ከም ዘሎ ወኪል ኤሪና ሓቢሮም። እቲ ብትርዓ ዓቐበቱን ብብዝሒ ብዘጋጥም ሓደጋታትን ዝልለ ዝነበረ ጽርግያ መንግስቲ ኣቓልቦ ሂቡ ስለ ዘስፍሖ ሓደጋታት ኣዝዩ ከም ዝነከየ ዝፍለጥ ኮይኑ ኣብዚ እዋን እዚ ብውሕጅን ጽዑቕ ምንቅስቓስ ተሽከርከርትን ስለ ዝተበላሸወ መንግስቲ ባጀት ሰሊዑ ናይ ጽገና ስራሓት የካይደሉሎም። ነቲ ስራሕ ዝከታተል ዘሎ ኣባል ኩባንያ ህንፃ ብድሆ ጂኦሜትራ ዳንኤል ኪዳነ ኣብ ዝሃቦ ሓበሬታ ኣብዚ ካብ መወዳእታ ወርሒ ታሕሳስ 2014 ጀመረ ጽገና መናድቕ ደንደስ ጽርግያ ቀዳምነት ተዋሂቦ ከም ዘሎ ብምጥቃስ እቲ ስራሕ ብጽቡቕ ይሰላሰል ከም ዘሎ ብሪሆም ዘይምቹእ ቅርፂ መሬትን ጻዕቂ ዝንቀሳቐስ ተሽከርከርትን ካብ ብድሆ ናይቲ ስራሕ ምዃኑ ዝሓበረ ጂኦሜትራ ዳንኤል ኣብ ዝተፈላለየ ከባቢታት ብእርጋን ሓደጋታትን ውሕጅን ተበላሽዮም ዘለዉ ቢንቶታት እውን ቆላሕታ ክግበረሎም ኣዘኻኺሮም። ፌደሬሽን ቅድድም ብሽክለታ ዞባ ማእከል ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዝሰርዖ ውድድር ሎሚ ተኻይዶም። እቲ ቅድድም 3 ዲቪዝዮናት ደቂ ተባዕትዮ ከምኡ እውን ደቂ ኣንስትዮ ከም እተሳተፍዎ ካብ ህዝባዊ ርክባት ቅድድም ብሽክለታ ዞባ ማእከል ዝበፅሐና ሓበሬታ ረድዮም። ብመሰረት ሓበሬታ ካብ ቀዳማይ ዲቪዥን ተቐዳዳማይ ክለብ ኣስቤኮ ዮናስ ኪዳነ ቀዳማይ ኮይኑ ክዕወት እንከሎ ኤልያስ አፈወርቅን ኣማኒኤል መንግስትን ድማ ካልኣይ ሳልሳይን ካብ ዳኮርሶ ደቂ ኣንስትዮ ድማ ተቐዳዳሚት ዮሃና ዳዊት ካብ ጋንታ ዓራግ ቀዳመይቲ ትዕግስቲ ገብሪ ህይወትን ዶልሺ ሃብተጽዮንን ድማ ካልአይትን ሳልሰይትን ወጽየን። ኣብ መወዳእታ ዕውታት ዝተዳለወሎም ሽልማት ካብ ኢድ መስራትን ኣብ ወንበርን ጉጅለ ስፖርት ሰይሳ ናይ ጃፓን ሚስተር ሚያዋዛ ያስዎ ፕሬዚደንት ቅድድም ብሽክለታ ዞባ ማእከል ኣቶ የማነ ነጋስን ካልኦትን ተቐቢሎም። ዝሓለፈ ዓርቢ 6 መጋቢት ኣብ ዝተኻየደ ቀዳማይ መድረኽ ኣህጉራዊ ዙር ኣልጀርያ 2015 ኤርትራዊ ተቐዳዳማይ መክሰብ ደበሳይ ካብ ተቐዳማይ ዝወፀ ብ23 ካልኢት ድሒሩ ሳልሳይ ወፂዮም። ኣብዚ 105 ኪሎ ሜትር ዝሸፈነ ናይ ጽርግያ ውድድር ኣልጀርያዊ ሂሻም ሻባነ ብ2 ሰዓት 49 ደቂቕን 9 ካልኢትን ቀዳማይ ሞሮካዊ መርዋኒ ሳላሓዲን ድማ ካልኣይ ከም ዝወፁ ኣገልግሎት ዜና ኣልጀርያ ሓቢሮም። ኣብዚ ክሳብ 18 መጋቢት ዝቕፅል ዙር ኣልጀርያ 2015 ካብ 11 ሃገራት ዝመጹን ኣብ 14 ጋንታታት ዝተጠርነፉን 81 ተወዳደርቲ ከም እተሳተፉ ተፈሊጦም። ኣብዚ ብኣህጉራዊ ማሕበር ቅድድም ብሽክለታ UCI ናይ 2.1 2.2 ደረጃታት ዝተዋሃቦን 9 ዝተፈላለየ ውድድራት ዘጠቓልልን ውድድር ሃገራዊት ጋንታ ቅድድም ብሽክለታ ኤርትራ ብኣሰልጣን ዮናስ ዘካርያስ ዝእለይ ተቐዳደምቲ መክሰብ ደበሳይ ዳዊት ሃይለ፣ ኣሮን ደብረጽዮን፣ ኣማኑኤል ገረዝጊሄር፣ ሜሮን አብርሃምን መሓሪ ተስፋጽዮንን ሒዛያ ትሳተፍ ዘላ። ዝሓለፈ ዓመት 20 መድረኻት ኣብ ዘጠቓለለ ኣህጉራዊ ውድድር ዙር ኣልጀርያ ሃገራዊት ጋንታ ቅድድም ብሽክለታ ኤርትራ ዝናኣድ ውፅኢት ምምዝጋባ ዝዝከር እዩ።